ሰላም ሰላም ተኸታተልቲ ሆርን ኦፍ ኣፍሪካ ቲቪ፣ ኩላትኩም ከመይ ትኾኑ ዝኸበርኩምን ዝኸበርክንን? ሎማዓንቲ ዕላል ሒዘ መፅየ ዘለኹ ምስ ኣቶ ኤልያስ ኣማረ ካብቲ ዝሓለፈ ናይ ሰለስተ ወለዶታት ትብል ዝነበረ ዕላል ቁሩብ ፍልይ ዝበለት ኮይና ናብ መንእሰያት ዘተኮረት እያ። ተኸታተልቲ ተዓዘብትን ናይዚ መደብ እዚ ንክትኮኑ ድማ ብትሕትና ይሓትት። ብመጀመርታ የቐንየለይ ኣቶ ኤልያስ ኣማረ፣ ነዚ ዕድል እዚ ኣኽቢርካ ስለ ዝመጻኻ ብጣዕሚ የመስግነካ። ከመይ ቀኒኻ? የቐንየለይ ኣነ እውን ሮዳስ ስለዝዓደምክኒ፣ ምሳኺ ታሪኽ ዝምልከት ሓቢርና ክንድህስስ። ጽቡቕ ቀንየ፣ ንስኺ ከመይ ኣለኺ? ጽቡቕ፣ እግዚኣብሔር ይመስገን፣ የቐንየለይ። ዝሓለፈ ቁሩብ ሕቶታት ዳህሲስና ነርና። ሕጂ ቁሩብ ብስፍሕ ዝበለ ሒዘ መፅየ ዘለኹ እቲ ፕሮግራም ማለት እዩ፣ ናብ መንእሰያት ዘተኮረ። እቲ ፕሮግራመይ ካብ ቅድሚ ናጽነት ዝነበረ ሕቶታት እዩ ክኸውን እቲ ቀዳማይ እዚ ፕሮግራም ኣምፅየ ዘለኹ ሕቶ። እቲ ቀንዲ ኣተኪሩ ዘሎ ሕቶ ድማ ኣብዚ ሕጂ ዘሎ ኩነታት ምስ ናይ ኤርትራን ወያነን ዘሎ ሕቶታት እዩ ማለት እዩ። So ከም ቀዳመይቲ ሕቶ እየ ኣምፅያ ዘለኹ። ኣጀማምራ ናይ ወያነ ከመይ ነይሩ? ክትገልፀለይ ቁሩብ ኣብርህ ኣቢልካ። ሕራይ፣ ጽቡቕ። ኣብታ ቀዳመይቲ ክፋል መቸም እቲ ኣጀማምራ ዳህሲስናዮ ነርና እንዲና፣ ብ 75 ከመይ ከም ዝነበረ፣ እቲ ውድብ ህዝባዊ ግንባር ዝኾነ ዳሕራይ ሽዑ ህዝባዊ ሓይልታት ሓርነት ኤርትራ እዩ ዝበሃል ነይሩ። ቅድሚ ምስ ወያነስ ምስ ካልኦት ናይ ኢትዮጵያ ውድባት ከም በዓል EPRP ወይ ኢህኣፓ እዩ ነይሩ እቲ ዝምድና ኢልና። ኣብ 75 ግን ሓደ ጉጅለ ናይቶም መስረቲ ኣባላት ናይ ድሒሩ ህዝባዊ ወያነ ሓርነት ትግራይ ዝኾነ ንታዕሊም ኤርትራ መፂኦም ኣብ ሳሕል ተዓሊሞም ከም ዝተመልሱ፣ ኣብ ዓመቱ ከዓ ኣብ ደደቢት እቲ ናይ 76 ጉባኤ ገይሮም፣ እቲ ማኒፌስቶ ዘውፅዎ ሽዑ፣ ምናልባት ተንኪፍናዮ ዶ ነርና፣ ሓደ ማኒፌስቶ ኣውፂኦም ነይሮም ኣብ 1976 ማለት እዩ። ኣብዚ ሕጂ እቲ ዓባይ ትግራይ ዝበሃል ሕልሚ፣ እቲ ቃልሶም ነፃ ሪፐብሊክ ናይ ትግራይ ምምስራት ከም ዝነበረ፣ ዶባት ናይ ትግራይ ካበይ ክሳዕ ኣበይ ከም ዝኸይድ፣ ንደቡብ ካብ ኣለውሃ ወሎ ጀሚሩ ክሳብ በዓል ባድመ ንኤርትራ፣ ዋላ ኣብኡ እውን ባዳ ዝደንካልያ ገይሩ ኣክሰስ ቱ ሲ ናብ ባሕሪ ከም ዘለዎም፣ ብዙሕ ሕልምታት እዩ ነይሩ። ወልቃይት ጸገደ፣ እዚ ኩሉ መሬታት እውን ናይ ትግራይ ምዃኑ ኢሎም፣ እቲ ዓባይ ትግራይ ዝብልዋ ሪፐብሊክ እንታይ ከም ትመስል፣ ቃልሶም ከዓ ንመሰል ርእሰ ውሳነ ህዝቢ ትግራይ ንምርግጋጽ፣ ነፃ ሪፐብሊክ ናይ ትግራይ ምምስራት ከም ዝነበረ ኢሎም ኣዊጆም ኣብዚ ማኒፌስቶ ማለት እዩ። እዚ ማኒፌስቶ 68 ንብልዎ በቲ ናይ ኢትዮጵያ ኣቆፃፅራ፣ ወይ ማኒፌስቶ ናይ 1976 ንብልዎ። እዚኣ ሕጂ ምስ ወፀት ብዙሕ ኣዛሪባ፣ ኣብቲ ህዝቢ ኢትዮጵያ ኹን ተቓለስቲ ውድባት፣ እንታይ እዚ ዘስደምም ነገር እዩ ነይሩ። ህዝባዊ ሓይልታት ህዝባዊ ግንባር እውን እንታይ እዚ ሲ ፍፁም ዝኾነ ይኹን ታሪኻዊ ፖለቲካዊ ተቐባልነት ዘይብሉ እዩ፣ ክኸውን ዘይክእል ፕሮግራም እዩ፣ ክውንነታዊ ኣይኮነን ኢሉ ምስ ኣበሎም፣ እዚኣ ሽዑ ድሕሪ 6 ወርሒ ይስሕብዋ ማለት እዩ። ስሒቦም ኣብ ትሕቲ እቲ ጠረጴዛ የእትውዋ። ንግዚኡ እምበኣር ብሓፈሻ መሰል ርእሰ ውሳኔ ናይ ህዝቢ ትግራይ ንምርግጋፅ እዩ እቲ ቃልስና ኢሎም ይቕፅሉ። ስለዚ እቲ ዝምድና ክጅምር ከሎሲ ከምዚ ዓይነት ሓጎፅጎፅ ነይርዎ እዩ። ኣዝዩ ዕሸላዊ ዝኾነ ጥሙሓት፣ እዚ ናይ ዓባይ ትግራይ ገለ ዝብል፣ ካብ ሽዑ ዝጀመረ እዩ ነይሩ እቲ ሕልምታት። ሕጂ እዚ ከዓ ኣብ 45 46 ዕድመ ናይዛ ሰራም ጃንዳ፣ እዛ ማኒፌስቶ እዚኣ ሓንሳብ ትቕልቀል፣ ሓንሳብ ንታሕቲ የውፅዋ። ከምዚ ናይ ዝብእስ ክሳዕ ዝደልዎ ይሕንክስ ዓይነት ግን ኩሉ ግዜ ሳላ እታ ኣጀንዳ እቲኣ ናይ ነፃ ሪፓብሊክ ናይ ትግራይ ምምስራት፣ ኢትዮጵያ ኣይትምልከተናን እያ፣ ናይ ኢትዮጵያ ተገዚእና ዝነበርና ኢና፣ ንሕና ብናይ ኣምሓራ ተዓብሊልና ዝነበርና ኢና ገለ ዝብል ኣዝዩ ፀቢብ ዝኾነ ዕሸላዊ ኣጀንዳ ሒዞም እዮም ተበጊሶም። ኣብ 45 ዓመታት እውን እዚ ኣይተቐየረን። ሕጂ ትሩኣውት ግን ኣብዚ ነዊሕ ዕድሚኦም እቲ ውድብ ህዝባዊ ግንባር መሪሕነት እናኸብኮበ ማለት ሲ እናኣለየ እናኣለየ፣ እዚ ሲ የኽፍኣልኩም እዩ፣ እዚ ኣየዋፃፅእን እዩ፣ እዚ ኣጀንዳ ሒዝካ ኣብ ኢትዮጵያ ይኹን ኣብ ዓለም ተቐባልነት ዘይረክብ ጉዳይ እዩ እናበለ ኣልዮም ነይሩ። ከምዚ ዝበልክዎ ሓንሳብ ክጥዕሞም የቀላቕልዋ። እሳ እታ ኣጀንዳ ናይ ምንፃል ትግራይ ናይ በይና ነፃ ሃገር ኮይና ሪፓብሊክ ናይ ምስራት ትብል ግን ነይራ ክሳዕ መጨረሻ፣ ክሳዕ እዛ ዝሞቱላ እታ ጭፍራ ትቕበረላ ሰዓት እውን ነይራ እያ። መጠረሻ እውን እኮ እዛ ኩናት እዚኣ ዘእተወቶም እሳ እያ። ነፃ ሪፓብሊክ ናይ ትግራይ ክንምስርት ኢልካ ዳምዳም ተባሂሉ ናብቲ ኩናት ዝኣተወ ማለት እዩ። እሞ ሕፅር ኣቢለስ እዚ እቲ መበገሲ መስል ካብ 75 ጀሚሩ ንምባል እዩ። ካብ 75 እንድሕር ምስኦም ዝምድና እንድሕር ተነይርና፣ ምስ ወያነ ማለት እዩ፣ ንምንታይ ኢና ምስኦም ዝምድና ጌርና? ንሕና ንኤርትራ ናፃ ንክነውፅእ ኢና ንፅዕር ነርና። ሶ ንምንታይ ኢና ምስኦም ዝምድና መስሪትና ማለት እዩ? ፅብቕቲ ሕቶ እያ እዚኣ ብፀይቲ ሮዳስ። ሕጂ ካብ መጀመርያ እቲ ፖለቲካዊ ፕሮግራም ናይ ህዝባዊ ግንባር ካብ 70 ካብ ጀብሃ ተፈልዩ እቲ ገስገስቲ ሓይልታት ዝበሃል ምትእኽኻብ ገይሩ ህዝባዊ ሓይልታት ሓርነት ኤርትራ ምስ ኮነ፣ ካብቲ ናይ ንሕናን ዓላማናን ዝብል ዶኪመንት ናይ 71 ተርኢና፣ እቲ ኣረኣእያ ናይ ህዝባዊ ግንባር ሲ እቲ ቃልሲ ናይ ህዝቢ ኤርትራ ምስ ውፁዓት ተቓለስቲ ውድባት ወይ ምንቅስቃሳት ንዲሞክራሲ ኣብ ኢትዮጵያ ንምምፃእ ምሕዝነት ፈጢሩ፣ ምትሕብባር ፈጢሩ፣ ነቲ ጨቋኒ ስርዓት ኣብቲ ማእከላይ መንግስቲ ዘሎ፣ ፈለማ እቲ ናይ ሃይለ ስላሴ ስርዓት፣ ንጉሳዊ ስርዓት ማለት እዩ። ንሱ ተዓልዩ ምስ ወደቐ ኣብ 74 እዚ ደርግ ምስ መፀ ከዓ ናይ ዓሳክር ጉጅለ ንደርግ እውን ንምውዳቕ ናይ ሓባር ቃልሲ ኣካይድና ጥራሕ ኢና ክንዕወት ንኽእል ዝብል ስትራቴጂካዊ ኣተሓሳስባ ነይርዎ። ሕጂ እዚስ ከምዚ ንታክቲክ ንኽጥዕመና ዘይኮነሲ ቃልሲ ህዝቢ ኤርትራን ቃልሲ ህዝቢ ኢትዮጵያን ዝተኣሳሰር ምዃኑ፣ ተመላላኢ ምዃኑ ሲ ስትራቴጂያዊ ዕላማ ገይሩ ዝተበገሰ ስለ ዝነበረ ምስ ናይ ኢትዮጵያ ውድባት ምትሕብባር ክገብር ግድነት እዩ ነይሩ። It was natural፣ ባህርያዊ እዩ ነይሩ ማለት እዩ። ሕጂ ብብዙሕ መልክዕ እውን ክረአ ይኽእል። ስለምንታይ፣ ዋላ እቲ ስርዓታት ኢትዮጵያ እቲ ዝዓበየ ክፋል ናይ ሰራዊቱ፣ እቲ ካልኣይ ኣብዮታዊ ሰራዊት ዝበሃል ኣብ ኤርትራ እዩ ነይሩ። ግን ስቲል ዋላ እቲ ኣብ ኤርትራ ሚሊተሪሊ ብወታደራዊ ክስታይ እንተሰዓርና እንተተዓወትና ካብ ኢትዮጵያ እንደገና ኣምፂኡ እውን እቲ ወራር እቲ ናይ ምጉባጥ ሕልምታት ክሳዕ ዘሎ ክቕፅሎ ክእል እዩ እቲ ኩናት። ስለዚ እቲ ኩናት ክሓፅር እንተኮይኑ ኣብ ኢትዮጵያ መሰረታዊ ለውጢ ናይ ዲሞክራሲ ክመፅእ ክኽእል ኣለዎ። እዚ ንምግባር ከዓ ምስ ናይ ኢትዮጵያ ተቓለስቲ ውድባት ምትሕብባር ክንገብር ኣድላይ እዩ ዝብል ውሳኔን ፕሮግራምን ወሲዱ እቲ ህዝባዊ ግንባር ዝሰርሓሉ ነይሩ ማለት እዩ። እታ ሕቶ መሊስያ ኸውን ተስፋ ገብር። ግድነታዊ እዩ ነይሩ እቲ ምትሕብባር ሲ መቐፀልታ ናይቲ ንናፅነት ኤርትራ ንገብሮ ዝነበርና ቃልሲ ውሕስነት ክህልዎ ተኮይኑ ዋላ ብወታደራዊ መንገዲ ምስ ሰዓርናዮ ነቲ መግዛእቲ ኣብ ኤርትራ ኣብ ኢትዮጵያ እውን መሰረታዊ ለውጢ ንዲሞክራሲ እንተዘይመፅኡ ውሕስነት ኣይክህልዎን እዩ። ቀፃሊ ኩናት ኢና ክንሽመም። ካብዚ ንክንገላገል ምስ ናይ ኢትዮጵያ ናይ ተቃውሞ ውድባት ዲሞክራሲያዊ ኣንፈታት ዘለወን ከዓ ክንተሓባበር ባህርያውን ግድነታውን እዩ ነይሩ ማለት። ፅብቕቲ። ኣቕፅል ኣቢለ ኣብ መፋርቕ 80ታት ማለት እዩ፣ ወይ ድማ ብዕለት ክንሕዞ ወይ ብዓመተ ምህረት ክንሕዞ ተኮይና ካብ 1983 ክሳብ 85 ዝነበረ ግዜ ኣዝዩ ዝምድና ዘቋረፅናሉ ምስ ወያነ እዩ ነይሩ። ንምንታይ ኢና ዝምድና ኣቋሪፅና ኣብቲ ግዜ እቲ ማለት እዩ? እንታይ ነይሩ እቲ ዘከራኽረና ዝነበረ ዘየሰማምዓና? እወ፣ ሕጂ ኣብዚኣ እውን ሮዳስ ሽዑ ጥራሕ ኣይኮነን እቲ ዝምድና ተበቲኹ። ቅድሚኡ ዝነበረ ግዜ እውን ቁሩብ ቅልጥፍ ኢለ እተን መድረኻት ጥቕስ ጥቕስ ኣቢለ እየን ክሓልፍ። ሕጂ 75 ምሽ መፂኦም እቶም ስታይ ተዓሊሞም ኢልና፣ ድሓር 76 እቲ ናይ ማኒፈስቶ ነገር መፂኡ፣ እቲ ናይ ምንፃል ዝበሃል ክውንነታዊ ከም ዘይኮነ፣ ፖለቲካዊ ተቐባልነት ከም ዘይብሉ ህዝባዊ ግንባር ምስ ተረድኦም ስሒቦማ፣ ምስ ካልኦት ተቓለስቲ ውድባት ናይ ኢትዮጵያ ከዓ ክተሓባበሩ ከም ዘለዎም ተማሕፂኖም ህዝባዊ ግንባር። ብመሰረቱ ምስቲ EPRP ዝበሃል፣ ኢህኣፓ ዝበሃል፣ እዚኣ ግን ክቕበልዋ ኣይደለዩ። ኢህኣፓ ከዓ ኣብቲ ግዜ እቲ ኣብ ህዝባዊ ግንባር ተዓሊሙ 2-3 ዓመት ምስ ህዝባዊ ግንባር ክቃለስ ዝፀንሐ ማለት እዩ። ንትግራይ ሰጊሩ ኣብ ዓሲምባ ዝበሃል፣ እዚ ኢሮብ ዝበሃል፣ ደቡብ ካብቲ ዶብ ናይ ኤርትራ ዘሎ ጎቦታት ኣብ ዓሲምባ ይዓርድ፣ ኣብኡ ደጀን ይገብር ማለት እዩ። እዚ EPRP ዝበሃል ወይ ኢህኣፓ ብኣምሓርኛ። EPRP ሕጂ እታ ሕፅሮት እንታይ እያ? Ethiopian People's Revolutionary Party ኢልና ኣለና። ብኣምሓርኛ ኸዓ እታ ኢህኣፓ ኢትዮጵያ ህዝቦች አብዮታዊ ፓርቲ ማለት እዩ። ሕጂ ወያነ ካብ መጀመርያ ምስ ዘበሉ ነዚኣ ብፅቡቕ ዓይኒ ረኣይዋን፣ ካብ መሬትና ውፁልና ገለ እናበሉ ሕኒን ኣብ ምባል ኣትዮም ምስ EPRP። ኣቢሉ ኣቢሉ ከዓ እቲ ስታይ ናብ ረፅሚ፣ ናብ ብሓባር ክሰርሑስ ኣይደለዩ። ሕጂ ኣብዚ እቲ ህዝባዊ ግንባር ክተዓርቆም ወይ ብሓባር ከረዳድኦም ዝፈተነሉ ግዜ ፀግዒ ናይ EPRP ወሲዳ ህዝባዊ ግንባር ኢሎም ከምዚ ናይ ዕሸላዊ ኩራ ዝምድና በቲኾም ኣብቲ ግዜ እቲ ምስ ተጋድሎ ሓርነት ኤርትራ ቁሩብ ኮሸምሸም ዝበሉሉ፣ for lack of better word፣ ፍለርት ዝገበሩሉ ንዝምድናታት ግዜ እውን ነይሩ ማለት እዩ። እዚኣ ከዓ ነዊሕ ኣየሳርሓቶምን። በቲ ምስ ተጋድሎ ሓርነት ኤርትራ ዝነበሮም ኮንትራዲክሽንስ ይኹን፣ ኣብቲ ከባቢ ናይ ባድመን ገለን ዝነበረ፣ ኣብቲ ግዜ እቲ ከዓ ተጋድሎ ሓርነት ኤርትራ እውን ምስቲ EDU ዝበሃል፣ Ethiopian Democratic Union ዝበሃል ምንቅስቃስ ብራእሲ መንገሻ ስዩም ዝምራሕ ምስኡ ዝምድናታት ስለ ዝነበረ ብዙሕ ኣይሰጎመትን። ስለዚ እታ ደስኪላ ዝነበረት ኣብ 70ታት፣ 78 ገለ እንደገና ኣባራቢሮማ ማለት እዩ። ናብ ህዝባዊ ግንባር መፂኦም፣ ዝምድና ክነመሓይሽ ንደሊ ኢና ገለ ኢሎም እቲ ተስታይ እንደገና ኣባራቢሮሞ። ኣብቲ ግዜ እቲ ንኣብነት ኣብ በዓል 78 ኣብ ማይ ዕዳጋ ዝበሃል ከባቢ እውን ከምዚ ሓውሲ መዓስከር ገለ ተዋሂብዎም፣ ቦታ ተዋሂብዎም። ማይ ዕዳጋስ ኣብዚ ከባቢ በዓል ጉራዕ፣ ጥቓ ደቀምሓረ ማለት እዩ። ኣብኡ መንቀሳቐሲ ዝኸውን ቦታ ተዋሂብዎም ነይሩ ማለት እዩ። ብድሕሪኡ እቲ ወራር፣ ገዚፍ ምትእትታው ናይ ሶቭየት ምስ መፀ፣ ቀፂሉ እቲ ምድግጋፍ ህዝባዊ ግንባር፣ ቀፃሊ ስልጠና፣ ቀፃሊ ናይ ብረት፣ ተተኮስቲ፣ ዕጥቅን ስንቅን እናሃበ ነቲ ውድብሲ ሓብሒቡ ኣብ ዝብፃሕ ኣብፂሕዎ። እዚ ኸይዱ ኸይዱ እቲ ዝለዓለ ስታይ 81 ሓንሳብ እውን እቲ ዝምድና ቁሩብ ደስኪሉ ነይሩ፣ እንደገና ተባራቢሩ ክብል ለጠቐንሲ ነይርዎ ማለት እዩ። እቲ ናታቶም፣ ምስቲ ናቶም ኣምቢሽንስ፣ ናቶም በለፃዊ ኣካይዳ፣ ኩሉ ግዜ ናይ በለፅ እዩ ነይሩ እቲ መርገፂ ናቶም። በቲ ሓንሳብ ስትራቴጂያዊ መሓዛና ብልዎ ንህዝባዊ ግንባር፣ ሓንሳብ ፀኒሖም ከዓ እዚ ስትራቴጂያዊ መሓዛና ኣይኮነን ንብልዎ። ሕጂ ኣብዚ 80፣ 81 ኣብ ሳሕል ካብቲ ናይ ድምፂ ሓፋሽ መደበር ሬድዮ ናይ ህዝባዊ ግንባር ፈነወ ናይ ድምፂ ወያነ እውን ካብኡ እዮም ዝገብሩ ነይሮም። እዚ ታዕሊም ኣብኡ ዕለሙ፣ ኣብ 82 እዚ ሻድሻይ ወራር ምስ መፀ እውን ሓደ ሓይሊ ሰዲዶም፣ ባታልዮን በጠሎን ገለ ዝኸውን፣ ኣብ ምምካት ናይ ሻድሻይ ወራር ሲ ተሳቲፎም ዘይከሓድ እዩ። እዚ ግን እንታይ እዩ እቲ ዊን ዊን እዩ ነይሩ ንህዝባውያን ሓርነት ትግራይ እውን ኣብቲ ግዜ በቲ እቲ ብዙሕ ተመክሮ ናይ ኩናት ዘይነበሮ ሰራዊቶም ኢሉ ተኣኪቡ ኣብ ትግራይ፣ ወላ ሓንቲ ኣብ ትግራይ ሲ ብዙሕ ክስታይ ኣይነበረን ናይ ደርግ። ደርግ እቲ ዝዓበየ ትረት ንዕኡ ወይ ኣስጋኢ ዝነበረ ህዝባዊ ግንባር ስለ ዝነበረ ኣብ ኤርትራ እዩ ነይሩ እቲ ኩናት። እዚ ኣብ ትግራይ ሲ ከም ክስታይ ከም ዓብዪ ኣስጋኢ ሓይሊ እውን ርእይዎም ኣይፈልጥን። ዳርጋ ኮፍ ኢሎም እዮም ነይሮም ክትብሎ ትኽእል። እቲ ሰራዊቶም በቲ ተመክሮ ናይ ኩናት ክረክብ በቲ ከዓ ነቲ ንክልቲኡ ንሰውራ ኤርትራ ኹን ንወያነ እውን ኣቢሉ ኣቢሉ ስጋእ ክኸውን ዝኽእል ንሻድሻይ ወራር ንምምካት መፂኦም እጃም ኣበርኪቶም ክበሃል ይከኣል። እዚ ንህዝባዊ ግንባር ኣድሒንናዮ ገለ ገለ ዝበሃል ግን ስልካ ናይ ሃለውለው ናይ ዓቕምታትካ ካብ ግቡእ ንላዕሊ ኣጋኒንካ ዘይነበረ ታሪክ ምፍብራክ ጥራሕ እዩ ዝኸውን። እታ ታሪክ ምፍብራክ ግን ናይዛ ጃንዳ እዚኣ መለለይ ባህሪ እዩ። ታሪክ ጠምዚዞም ከም ዘይነበረ ገይሮም ኣቕርቡ። እቲ ናቶም ንእሽተይ ተራ ክንዲ ጎቦ ገይሮም ኣቕርብዎ። እቲ ምትሕግጋዝ ክነሱ፣ ንመምሃራን ገይሮም ንነብሶም፣ ኣዝዮም ገስገስቲ፣ ኣዝዮም ሰውራውያን፣ ኮታስ ኩሉ ዓይነት፣ ምጥምዛዝን ምፍብራክ ናይ ታሪክን፣ ዝተራእየሉ እዩ። ናይዛ ጃንዳ ኣብዚ 45 ዓመት ናይ ዕድሚያ ምስ ኤርትራን ምስ ህዝባዊ ግንባርን ዝነበረ ዝምድናታት ሲ፣ ኣዝዩ፣ ውፁዕ ሓሶታት ወይ ድማ ቁሩብ ሓቅነት ክህልዎ ዝኽእል ግን ነቲ ነገር ኣጋኒንካ ምቕራቡ፣ ቴንደንሲ ጸኒሑ እዩ። መሰረት ናይዚ ከዓ እንታይ እዩ? እቲ ውድብ ህዝባዊ ግንባር ኣብ ከምዚ ትርኪ ምርኪ ክኣቱ ይደልየን ምስኣቶም። እቲ ዝዓበየ ስትራተጂ ኣለና፣ ደርግ ኣሎ፣ ንዕኡ ምውዳቕ እቲ ቀንዲ ኣተኩረና ዝኽእል እቲ ቀዳማይ ጸላኢ፣ ናይ ሓባር ጸላኢና። ኣብ ዘይረብሕ ትርጉም ዘይብሉ ትርኪ ምርኪ ቆይቂ ክንኣቱ፣ ግቡእ ኣይኮነን፣ ዝብል መርገፂ ስለ ዝወሰደ ብዙሕ ነዚ ሓቅታት እዚ ንኸቃልዖ ንህዝቢ ብዛዕባኡ ክረድእ ወይ መፅሓፍ ክፅሕፍ፣ ንሳቶም እኮ መፅሓፍቲ እዮም ዝፅሕፉ ነይሮም ብዛዕባ ሰውራ ኤርትራ። ኣብቲ ዝጠቐስክዮ 83፣ 85 ንኣብነት ሓደ ዓብዪ 500 ገፅ ዘለዎ መፅሓፍ ፅሒፎም ሰውራ ኤርትራ ካበይ ናበይ ገለ ዝብል። ስለዚ ኣብ ነፍሲ ወከፍ መድረኽ ሲ ብዛዕባ ኤርትራ ዝዛረብዎን ዝፅሕፍዎን፣ ኦብሰስድ እዮም ነይሮም ማለት እዩ። ኦብሰስድ፣ እዚ ኦብሰሽን ከዓ ካብ ምንታይ ዝመፅእ እዩ እንተልክኒ፣ ካብ ኢንሴኩሪቲ፣ ካብ ስግኣት፣ ካብ ነብሰ ምትእምማን ዘይምህላው ዝምንጩ እዩ። ስለዚ እቲ 82 እቲ ናይ ሻድሻይ ወራር ብልክዕ፣ ሓደ ሓይሊ ተሳቲፉ እዩ። ከምቲ እሶም ዝብልዎ ዓብዪ ክፍለ ሰራዊት ወይ ብርጌዳት ገለ ሰዲድና ዝብልዎ ኣይኮነን። በጠሎኒ፣ በጠሎኒታት ምናልባት ኣብ ክልተ በጠሎኒ ዝዓብያ ኣይኮነ ነይረን። እዚኦም ከዓ ፋሕ ኢሎም ኣብ ኩሉ ድፍዓት ምስ ሰራዊት ናይ ህዝባዊ ግንባር ኣብ ትሕቲ መሪሕነት ናይ ህዝባዊ ግንባር ሓለፍቲ ኮይኖም ተዋጊኦም መኪቶም፣ የስ፣ ተሰውኡ እውን ነይሮም። መስዋእቲ ከም ተኸፍለ ኣብቲ ግዜ እቲ ናይ ሓባር መስዋእቲ ከዓ እዩ ነይሩ። እዚ ናይ ሓባር ዕላማ። ስለዚ ብዛዕባ እዚ፣ ዘሕፍረና ነገር የለን። እቲ ሓቂ ግን እዚ እዩ ነይሩ። እዚ ኮይኑ ከብቅዕ ሻድሻይ ወራር ሕጂ እቲ ዝዓበየን መሪርን፣ ኣዝዩ ከዓ ኣስጋኢ ዝነበረን ደርግ ሲ ንሰውራ ኤርትራ ሓንሳብን ንሓዋሩን ክድምስሶ ዝተለዓለሉ ኣዊጁ ማለት እዩ። ተበገሰሉ መርዛም ቀመማት፣ ኩሉ ዓይነት፣ ኣፅዋራት ኣምፂኡ፣ ተሃንዲዱ ዝመፀሉ ገዚፍ ሰራዊት ካብ ኢትዮጵያ ንነዊሕ ምድላዋት ገይሩ፣ ደበለሉ እዩ ነይሩ። እቲ ወራርሲ ቀሊል ወራር ኣይኮነን ነይሩ። ንሰውራ ኤርትራ እውን ናይ ሞትን ናይ ሕየትን፣ ንህዝባዊ ግንባር ናይ ሞትን ናይ ሕየትን ጉዳይ እዩ ነይሩ። ኣብቲ ግዜ እቲ ዳርጋ እቲ ሬሾ 1 ን20 እዩ ዝዋጋ ነይሩ። ሓደ ተጋዳላይ ሲ ኣንፃር 20 ይምክት ነይሩ ክትብሎ ትኽእል ኢኻ። ስለዚ በቲ ወገን ናይ ደርግ ሲ ክሳዕ 200,000 ዝኸውን ሰራዊት ኣሰሊፉ ነይሩ። ኣብቲ ግዜ እቲ ናይ ህዝባዊ ግንባር ሰራዊት፣ ህዝባዊ ሰራዊት ዝነበረ ብዝሒ ሲ ካብ 15,000 ክሳዕ 20,000 ይግምገመ። እዚ እቲ ቁሩብ ቁራቦ 1,000 ገለ ኸውን ናይ ህዝባዊ፣ ናይ ወያነ ሰራዊት እውን ተሓዊስዎ ማለት እዩ። ግን ብመስተንክር ጅግንነት እዚ ሻድሻይ ወራር ኣብ ውሽጢ ሰለስተ ወርሒ በርዒኑ ቅሂሙ ተሪፉ። ኣብቲ መጠረሽትኡ ከዓ ኣብ 20 ሰነ 1982 ተሓምሺሹ ብዘሕፍር ስዕረት ናይ ደርግ ተዛዚሙ ማለት እዩ ሻድሻይ ወራር። እዛ 20 ሰነ ስለምንታይ ኢና ከም ክስታይ ነብዕላ፣ ከም መዓልቲ ሰማእታት? ሻድሻይ ወራር እቲ ዝለዓለ ቁፅሪ ናይ ስውኣት ዝተመዝገበሉ ውግእ ስለ ዝነበረ፣ ንዕኡ ንምዝካር እታ 20 ሰነ ሻድሻይ ወራር ዝፈሸለትላ ናይ መጠረሻ መዓልቲ ስለ ዝነበረት፣ ብኣ ኣብ ሓራብ ናፃ ኤርትራ 20 ሰነ ከም መዓልቲ ሰማእታት ኤርትራ ኢልና ንዝክረላን ነብዕላን ኣለና ማለት እዩ። ሕጂ ሻድሻይ ወራር ምስ ተወድአ፣ እቲ ናይ ህዝባዊ ወያነ ሓርነት ትግራይ ዝነበረ ሰራዊት፣ ሰራዊቶም ስሒቦም በቃ ጠቕሊሎም ከይዶም። ሻብዓይ ወራር ከዓ ዝበሃል ነይሩ ሽዑ፣ እግሪ እግሪ ሻድሻይ ወራር ዝመፀት ሰላሕታ ወራር ተባሂሉ ዝፍለጥ። ሰላሕታ ወራር ዳርጋ ዓብይን ኣስጋእነቱ ከዓ ልክዕ ከምቲ ሻድሻይ ወራር እውን ክቁፅር ይከኣል እዩ። እቲ ሓደ ዝፈልዮ እንታይ እዩ? ሻድሻይ ወራር ዳንኬራ ገይሩ ንዓለም ኣዊጁ ከጥፍኦም እየ ሓንሳእን ንሓዋሩን ኢሉ። እዚኣ ሻብዓይ ወራር ግን ሰላሕታ እያ ነይራ፣ ብዙሕ ኣይተዛረበላን። ደማዊ ውግእን ክንደይ መስዋእቲ ዝሓተተን ነይሩ፣ እሱ ፈሺሉ። ኣብዚኣ ግን ኣይተሳተፉን ንሶም። ጠቕሊሎም ሰራዊቶም ስሒቦም ንትግራይ ከይዶም። ይሂ ተተባህለ ኖ ዳግመ ውድብ ክንገብር ዶ ገለ ኢሎም ምስምሳት ኣምፂኦም። እቲ ቀንዲ ምኽንያት ዝነበረ ሽዑ ግን ናይ ወፃኢ ሓይልታት ከም በዓል ሱዳን፣ ከም በዓል ስዑድያ ደፋፊአን ከምዚ መተካእታ ኣንፃር ህዝባዊ ግንባር ክኸውን ዝኽእል ሓይሊ ክሕብሕባ ደልያ ስለ ዝነበራ እዘን ሃገራት እዚአን፣ እቲ ናይ ህዝባዊ ግንባር ሓይሊ ሓይሉ ኣብ ሻድሻይ ወራር ክወፅእ ስግኣት ስለ ዝፈጠረሎም፣ ብድፍኢት ናይዚኦም ዝተገብረ እዩ። ንሳቶም እቶም ወያነ እውን ካብ መጀመሪኡ እቲ በለፃዊ ኣረኣእያ ኩሉ ግዜ ስለ ዝነበረ፣ ኣብቲ ግዜ እቲ በቃ ህዝባዊ ግንባር ቁኑዕ ገስጋሲ ውድብ ኣይኮነን፣ ስትራቴጂያዊ መሓዛና ክኸውን ኣይክእልን እዩ፣ ዲሞክራሲያዊ ኣይኮነን፣ እዚ ዝኽተሎ ዘሎ ወተሃደራዊ ስትራቴጂ ናይ ቀዋሚ ዕርድታት ጌርካ ኮንቨንሽናል ዎር ኣብ ሳሕል ምክያድ ስዕረት ከምፅእ እዩ፣ ዘዋፅእ ኣይኮነን፣ ደባይ ገሪላ ወርፌር እዩ ዘዋፃፅእ ዶ ገለ ኢሎም። ያኢ ናይ ወተሃደራዊ ስትራቴጂ ሊቃውንቲ ኮይኖም ሲ ነቲ መምህሮም ህዝባዊ ግንባር ከምህርዎ ብዛዕባ ኣየናይ ቁኑዕ ስትራቴጂ ኣየናይ ዘይቁኑዕ ስትራቴጂ ኣብ ከምዚ ዓይነት ሃበስ ቀደስ ኣትዮም ማለት እዩ። እቲ ዝጠቐስክዮ 83 ክሳዕ 88 ዝነበረ ግዜ እያ። እዚ መጨረሻ 83 84 ንሳቶም እዚ ማርክሲስት ሌኒኒስት ሊግ ናይ ትግራይ ማለሊት ዝብልዎ ይምስርቱ ማለት እዩ። እዚ እቲ ናይ መጨረሻ ሃለውለው፣ እቲ ኣብ ሃልወሳ ዓይነት ኣእትይዎም፣ ንሕና ናቶም ዝበለፁ ኮሚኒስታውያን ገስገስቲ ውድብ ኣብ ዓለም፣ እቲ ናይ ኣልባንያ ትበሃል ሓንቲ ንእሽተይ ሃገር፣ ዝደኸየት ሃገር ኣብ ኤሮፓ እኳ እያ ነይራ ሽዑ። ኤንቨር ሆዣ ዝበሃል መራሒ ናታ፣ እሱ እቲ መስመርቲ ኢና ንኽተል፣ እሱ እቲ ዝፀረየ ኮሚኒስታዊ መስመር ናይ ስነ ሓሳብ ናይ ኣይዲዮሎጂ። ህዝባዊ ግንባር ንሶቪየት ስለ ዘይኮነነ ኣድሓርሓሪ እዩ ዳርጋ ናብ ምባል እዮም ኣትዮም። ኣብ ፅዑቕ ናይ ሃለውለው ናይ ስነ ሓሳብ ናይ ዕሸላዊ ዝኾነ ፖለቲካ ኣትዮም። ኩሉ እቲ ንጥፈታት ናይ ኣንፃር ደርግ ምውጋእ ጠጠው ኣቢሎም ኣብቲ በዓል ደደቢት ኣብኡ ለይትን መዓልትን ብዛዕባ ስነ ሓሳብ ዶ ብዛዕባ ኣየናይ እቲ ዝፀረየ መስመር ናይ ኮሚኒዝም፣ ንሕና እቶም ዝበለፅና ዝፀረና ኮሚኒስታውያን ኢና ኢሎም ዝብለኪ ማለሊት መስሪቶም። ካብኡ ከም በዓል እዚ ሕጂ ዶክተር ኣረጋዊ በርሀ፣ በዓል ግደይ ዘርኣፅዮን ዝበሃሉ ካብቲ ውድብ ኣባሪሮም ኣብ ከምዚ ኩነታት ነይሮም። ኣብ ከምዚ ከዓ እቲ ዝምድና እቲ ዝተሓተ ደረጅኡ መፂኡ ማለት እዩ። እሺ፣ ምስ ኣተሓሕዝ ኣቢልካ ማለት እዩ። ኣብቲ ግዜ እቲ ወያነ ምስ ዓለም ወይ ድማ ዜናዊ ፕሮፓጋንዳ ይገብር ነይሩ ማለት እዩ። ኣብዚ ግዜ እዚ ግን ህዝባዊ ግንባር ሓርነት ኤርትራ ስቕ እዩ መሪፁ። ዝሃቦ ግብረ መልስስ ኣይነበረን። ንምንታይ እዩ ስቕ ተመሪፁ? እቲ ናይ ወያነ ዝነበረ ፕሮፓጋንዳ ኸ ንምንታይ ዝዓለመ እዩ ነይሩ? ወይ ንምንታይ ዘተኮረ እዩ ነይሩ? ከምዚ ዝበልኩ እቲ ሽዑ እሳቶም ኣብ ሃለውለው ናይ ትርኪ ምርኪ ናይ ስነ ሓሳብ ዶ ናይ ዝበለፀ ወይ ዝፀረየ መስመር ናይ ገስጋሲ ማርክሲስታዊ ማርክሲስት ሌኒኒስት መስመር ኢና ዘለና ኢሎም ዘበሉሉ ግዜ እዩ ነይሩ። ሕጂ እቲ ንሳቶም ዝበልዎ ህዝባዊ ግንባር ስትራተጂያዊ መሓዛና ኣይኮነን። እቲ ዝኽተሎ ዘሎ መስመር ገስጋሲ ኣይኮነን፣ ዲሞክራሲያዊ ውድብ ኣይኮነን፣ ክዕወት እውን ኣይክእልን እዩ። ዝኽተሎ ዘሎ ስትራተጂ ቅኑዕ ኣይኮነን ገለ ዝብል ሃለውለው ዝኣተወሉ ግዜ ስለ ዝነበረ፣ ህዝባዊ ግንባር ከዓ ኣብዚ ግዜ እዚ ምስዚ ዕሸላዊ ውድብ ኣብ ቆይቅን ኣብ ትርኪ ምርክን ክንኣቱ ዝኾነ ይኹን ረብሓ የብሉን። ስለዚ ትም ምባል እዩ እቲ ዝበለፀ ስታይ። ንሕና ስራሕና ንገብር፣ እቲ ዝዓበየ ስራሕና ከዓ ነቲ ቀዳማይ ፀላኢ ደርግ ምድኻም፣ ኣዳኺምካ ከዓ ኣብ መጨረሻ ምስዓሩ እዩ። ስለዝኾነ እቲ ዘለና ግዜን ዘለና ዓቕምን ዘለና ናይ ፕሮፓጋንዳ መኸተን ኣንፃር እዚ ቀዳማይ ፀላኢ ምጥፋኡ ሓይሽ። እዚኦም ቀስ ኢሉ ምናልባት ኣብ ውሽጢ እቲ ውድብ ይበርሃሎም ይኸውን። ግዜ ንባዕሉ እውን ዓቢ መምህር ስለ ዝኾነ ብዙሕ ኣብኡ ኣብ ዘድልየና ናይ ቆይቂ ናይ ፖለሚክ ግጥማት ወይ ክርክር ምእታው ኣየድልየናን ኢሉ እቲ ትም ምባል ስለ ዝመረፅና ትም ኢልና ኣለና እምበር ዝበሃል ስለ ዝሰኣና ኣይኮነን ዝብል መርገፂ ወሲዱ። ወያነ ኣብቲ ግዜ እቲ ብዙሕ እዮም ከምኡ ዝፍትኑ ነይሮም። ኣብ በዓል ሱዳን ነቲ ኤርትራዊ እናፀውዑ ሰሚናራት ይገብሩ፣ ዓገብ ኣባህሉና፣ እዚ መስመርና፣ ህዝባዊ ግንባር ግን ምሳና ኣብ ዲቤት ኣብ ክርክር ክኣቱ ኣይደለየን። ስለምንታይ? ገስጋሲ ስለ ዘይኮነ ገለ ኢሎም ፈቲኖም። ዋላ ክሳብ በዓል ኣብ ኣሜሪካ ኣነ ዝከረኒ እቶም ናቶም ወከልቲ መፂኦም ከምኡታት ሰሚናራት ይገብሩ ነይሮም። ግን ኣብ ኣሜሪካ ዝነበርና ሽዑ እውን እቲ ሓፋሽ ውድባት ብዙሕ ዋጋ ኣይሃቦም ማለት ኣቴንሽን እውን ኣይሃብናዮምን። እቲ ደንፂዩና ኣስደሚሙና ጥራሕ ኣበይ ነበረ ዳይ እዚ ከምዚ ዓይነት ኢልካ ትርኪ ምርኪ ፖለቲካ ሲ ዘወፃፅእ ከም ዘይኮነ ኩሉ እቲ ኣብ ውሽጥን ኣብ ወፃእን ዘሎ ህዝቢ ኤርትራ እውን ገምጊሙ ክዒብዎም ብዙሕ ኣቴንሽን ኣይሃቦምን። እቲ ውድብ እውን ኣብዚ ግዜ ንባዕሉ ኣብ ከምዚ ስኢልካ ሓሸውየን ገለን ኣትዩ እቲ ሰራዊት ዲሞራላይዝ እናኾነ ብዙሕ ኣትሪሽን ዝሃድም ንሱዳን ወይ ናብ ደርጊ ኢዱ ዝህብ እናበዝሐ እናበዝሐ ክኸይድ ኣብ ዝጀመረሉ ግዜ ዳርጋ እሳቶም እቲ ዝሓሰብዎ ናይ ምሕያል ናይቲ ውድብ ገለመለ ዝበሃል መዳኸሚ ኮይኑ ክትብልዮ ትኽእሊ። ኣብዚ ግዜ እዚ እውን ኣብ ካልእ ክስታይ ዝኣተውዎ መድረኽ እዩ ነይሩ። ባይ ዘ ወይ ሽዑ ብርቱዕ ጥሜት ነይሩ ኣብ ኤርትራ ኹን ኣብ ኢትዮጵያ። እዚ ኣብ ዓለም ዝተፈልጠ ዓለም ዘስደመመ ነይሩ። ሕጂ እሳቶም ኣብዚ ግዜ እዚ እንታይ ዝብል ክሲ የምፅኡ? ህዝባዊ ግንባርሲ መስመር ዓፅዩና፣ ሱዳን፣ ባድመ ኣብቲ ከባቢ ስለ ዝነበሩ እሶም ብኡ ገይሮም እቲ ዝሓፀረ ዝነበረ ፅርግያ ንመስመር ንሱዳን ዘእቱ ነይሩ። እዚ ህዝብና ብጥሜት እናረገፈ እናተወደአ እዚ ህዝባዊ ግንባር መስመር ዓፅዩና፣ እዚ ይቕረ ዘይበሃሎ ገበን ኣንፃር ህዝብና ገይሩ እዩ ገለ ብሉ እዮም። እቲ ሓቂ ግን በንፃሩ እዩ ነይሩ። ንሳቶም ኣብቲ ግዜ እዚ እንታይ ንናይ ፕሮፓጋንዳ ድራማ፣ ናይ ቴሌቪዥን ድራማ ክሰርሑ ደልዮም፣ በቲ ብጥሜትን ገለን ዝተዳኸመ ምስኪን ገባር ህዝቢ ኣኪብካ በሽሓት ብመሬት ኤርትራ ብባርካ ጌርካ በቃ ኣብ መገዲ እናረገፈ እናወደቐ እናሞተ ንሱዳን ምምፃእ። ሕጂ ብኡ እዞም ቴሌቪዥን ካሜራት ናይ ምዕራብ ሚድያ ኣምፂኦም ክስእልዎሞ ስኢሎም ሽዑ ዓለምሲ ቁሩብ ድራማ ገይሮም ናይ PR መኽሰባት ንምርካብ ዝተገብረ እዩ ነይሩ። እዚ ህዝባዊ ግንባር ብመሰረቱ እንታይ ኢኹም ትገብሩ ዘለኹም? እንታይ ዝገበረ ምስኪን ህዝቢ እዩ ከምዚ ጌርኩም ኣብ መገዲ ኣሽሓት ዝረግፍ? ቢኮዝ ካብቲ ጫፍ ናይ ትግራይ ክሳዕ ሱዳን ዝበፅሕ ነዊሕ መንገዲ እዩ፣ ኣፃምእካ እዩ። እቲ ህዝቢ ተዳኺሙ ኣሎ፣ ጠምዩ ዘሎ ገባር ነዊሕ ጉዕዞ፣ ክንደይ ቆልዓ ሰበይትን ኣረጋውያንን እናሞቱ እናሞቱ እዮም ዝኸዱ። ኣብ መገዲ ከዓ ስታይ ናይ ኮሌራ ናይ ገለ ሕማማት ኣሎ። ሕጂ እዚ ግቡእ ኣይኮነን፣ ግፍዒ እዩ ዝግበር ዘሎ። እንተ ተደሊኹም ልክዕ ከምዚ ንሕና ንገብሮ ዘለና ኢሎም ህዝባዊ ግንባር፣ ህዝብና ከየፈናቐልና ኣብቲ ዘለዎ ረድኤት ነምፃሉ ኣለና። ስለዚ እቲ መስመር ንረድኤት መተሓላለፊ ክትጥቀምሉ ትኽእሉ። ኣብ ምንቲ ምንታይ ግን እዚ ህዝቢ ዝረግፍ? ናይ ቴሌቪዥን ድራማ ክትገብሩ ኢልኩም ኢሉ ዓገብ ኢልዎም። ሕጂ እሳቶም ነዚ ክቕበልዎ ኣይደለዩን። እሞ ከምኡ ተኮይኑ ነዚ ናይ ቲቪ ድራማ ናይ PR ፀወታ ንክትገብሩ ክንድዚ ኣማእት ወይ ኣሽሓት ህዝቢ ክረግፍ ብዓይኒ ሕልና ብሞራል ቅቡል ኣይኮነን ኢሉ እቲ መስመር ዓፅይዎ ማለት እዩ። ተደሊኹም እቲ መስመር ንናይ ረድኤት ምትሕልላፍ ክትጥቀምሉ ትኽእሉ ዝብል ስታይ ውሳኔ ተወሲዱ። ሕጂ እሶም በቃ ነዚኣ ነቲ ህዝቢ ፕሮፓጋንዳ ህዝባዊ ግንባር ኣብቲ ናይ ጥሜት ዓለም ብምሉኡ እናሓገዘ መስመር ዓፅዩና ገለ ኢሎም ጠምዚዞም ብካልእ መንገዲ የቕርቡ። እዛ ወያነ ግን ኩሉ ግዜ ናይ ሓሶት ፋብሪካ ናታ ዘገርም እዩ። ማለት ሲ ንፃዕዳ ፀሊም ኢላ ክትሕሱ ትኽእል ፍልጥቲ ስታይ ስለ ዝኾነት ዋላ ሕጂ እውን መይታ ከላ እቲ ሓሶት ኣይተጋደፈን፣ ይቕፅል ኣሎ ኣብ ደገ። እዚ እታ ኩነታት ናይ 84 ከምዚኣ ነይራ። በዚ ጥራሕ ግን ኣይተወደአን። ሽዑ መስመር ሰሪሖም ንሱዳን በቲ በዓል ወልቃይት ገለ ኣቢሉ ከባቢ በዓል ሕሞራ ንሱዳን ዝኣቱ። ኣብቲ ግዜ እቲ ሓደ ካልእ ዘስደምም ከዓ ዝገበርዎ ግፍዐኛታት ምዃኖም፣ እንታይ ገይሮም ነተን ናይ ረድኤት ማሕበራት ሽዑ ዓለም ብምሉኡ እዩ፣ ባይ ዘ ወይ፣ ሽዑ ኣይተወለድክን ነርኪ። እቲ ፉቴጅ ናይ ቴሌቪዥን ኣብቲ ግዜ እቲ ግን መጀመርያ ምስ ተቃልሐ ብBBC እዩ ተቃሊሑ። ዓለምሲ ሾክ እዩ ኮይኑ፣ እቲ ህዝቢ ብዓፀቦ ብጥሜት ኣስከሬን መሲሎም ክሞቱ ከለዉ the entire world was shocked። ሽዑ እዚ ልግሲ ህዝቢ ዶኔሽን ዝገብሮ ኣብ ቤት ትምህርትታት፣ ኣብ ማሕበራት፣ ኣብ ቤተክርስትያናት ነቲ ህዝቢ ንምድሓን ህዝቢ ኢትዮጵያ ካብ ድርቂ ካብ ጥሜት ተባሂሉ ሲ ኣዝዩ ዘደንቕ ሰብኣዊ ልግሲ ከም ግብረ መልሲ ዝተራእየሉ ግዜ እዩ ነይሩ። ሕጂ ዓለም ከምዚ እናገበረት እዚኦም ሰራማት ጭፍራ ግን እንታይ ገይሮም ሽዑ ኣብ ምዕራብ ትግራይ ኣብቲ ዝብልዎ ንሳቶም ዝበዓል ወልቃይት ከባቢ ገለ ብዙሕ ፅቡቕ ምህርቲ ስለ ዝተሓፍሰ ናይ እኽሊ፣ ሕጂ ንስኻትኩም ኣብ ክንዲ ብእኽሊ ትቡና እቲ ረድኤት ሲ በቲ ተሓረስታይ ህዝብና ጥቀም፣ በቲ ከዓ ነቲ ናይ ምምልላስ ናይ ክስታይ እውን ይውሕደልና እቲ ናይ ትራንስፖርቴሽን። ስለዚ እኽሊ ካብዚ ገዚእና ነቲ ኣብ ምብራቕ ትግራይ ዘሎ ብዓፀቦ ተጠቒዑ ዘሎ ህዝብና ከነብፅሐሉ ንኽእል ኢና ኢሎም ኮንቪንስ ይገብርዎም፣ የእምንዎም ማለት እዩ። ሕጂ ዋ ፅቡቕ ኢለን ብዙሓት ማሕበራት ናይ ረድኤት ናይ ምዕራብ ከዓ ብካሽ ክብዎም ይሰማምዑ ማለት እዩ። ሕጂ እንታይ ይገብሩ እሳቶም? መኪና ፅዒኖም እኽሊ ዝፀዓነት ኩንታላት ገለ ርእዎም። ሕጂ ኣብቲ ላዕሊ እቶም ናይ ረድኤት ክርእይዎ ኣብቲ ላዕሊ እኽሊ ዝመልአ እዩ። ዝበዝሐ ብታሕቲ ዘሎ ግን ኣብቲ ክሻታት ሑፃ ዝመልአ ገይሮም ብኡ ብዶላራት እቲ ገንዘብ ይኽፈሎም ማለት እዩ፣ ወይ ዶላር ወይ ጂኔ ናይ ሱዳን። ከምኡ እንዳገበሩ ሲ ሚልዮናት ዶላራት ኣኪቦም። ረዲእኪ? ሕጂ ነቲ ህዝቢ እቲ ረድኤት እውን ቁሩብ ቁራቦ እዮም። እዚ ከዓ ማርቲን ፕላውት ዝበሃል ጋዜጠኛ ናይ BBC፣ ሓደ ካብዞም ሓሰውቲ ፕሮፓጋንዲስታት ሕጂ ኣንፃር ኤርትራ ዓጢቑ ዘሎ ንወያነ ንምድሓን ላዕልን ታሕትን ዝብል ዘሎ ቀንዲ ሃሱስ ናይ ፕሮፓጋንዳ፣ ንሱ ቅድሚ 10 ዓመት ገለ ቢላ BBC ዝፀሓፋ እያ እዚኣ ኒውስ ስቶሪ። ኩሉ ሰብ ሲ ክረኽባ ክእል እዩ። ኢንፋክት ኣብቲ ዲስክሪፕሽን ሴክሽን እውን ከነእትዋ ኢና እታ ሊንክ። እዚ ዶክተር ኣረጋዊ በርሀ በሃል ሕጂ ብኢትዮጵያ ዘሎ ማለት እዩ። ዶክተር ኣረጋዊ በርሀ ሓደ ግዜ ኣቦ መንበር ናይ TPLF ነይሩ እዩ። ተባኢሱ ድሓር ክሳዕ ዝሰጉዎ ኣብ 83 84። ዶክተር ኣረጋዊ በርሀን ኣብ ኣውስትራልያ ዘሎ ገብረመድህን ኣርኣያ ዝበሃል ከዓ ናይ ቁጠባ ሓላፊ ዝነበረ ናይ ወያነ፣ ድሓር ምስ ወያነ ተባኢሱ ናብ ደርጊ ኢዱ ሂቡ ሕጂ ብኣውስትራልያ ከም ስደተኛ ዘሎ ማለት እዩ። እዚኦም ምስክርነት ዝሃብሉ ጉዳይ እወ ኣብቲ ግዜ እቲ እዚ ወያነ ከምዚ ጌራ ከምዚ ኢልና ኣነ ከማን ንባዕለይ ይብል እዚ ገብረመድህን ኣርኣያ ከም ሓደ ካብቶም ነጋዶ ናይ እኽሊ ኮይነ ቀሪበ፣ ተጋዳላይ ናይ ወያነ ከሎስ በቃ ነጋዳይ ናይ እኽሊ ኮይኑ ነቶም ናይ ረድኤት ማሕበራት ኣእሚኑ እቲ ገንዘብ ይቕበሎ። ገንዘብ ግን እንታይ እዩ? ሑፃ እዮም ዝሸጥሎም ነይሮም ማለት እዩ። ኣኻይሽ ሑፃ ዝመልአ ፅዕነት ናይ መኪና ብላዕሊ ላዕሊ ጥራሕ እኽሊ ገይሮም መዓት ሚልዮናት ዶላራት ብኸምኡ ኣእትዮም ማለት እዩ። ሕጂ እታ ማለሊት ዝብልዋ መስርትዋ ስለ ዝነበሩ ንዕኡ መጠናኸሪ ገለት ዝበዝሐ ኢንፋክት 90 ካብ ሚእቲ ናብኡ እዮም ኣጥፊኦሞ እዩ ዝብል እዚ ዶክተር ኣረጋዊ በርሀ። ከምዚ ዓይነት ግፍዒ ዝገብር ውድብ እዩ እዚ ወያነ ማለት ዘስካሕክሕ እቲ ሓልዮት ናይ ህዝቢ ዘይብሎም፣ ኩሉ እቲ ክስታይ ንፕሮፓጋንዳን ንጥሜት ከም ፖለቲካል ዌፐን ተጠቒሞም ከም መሳርሒ ገንዘብ መእተዊ ዝተጠቐሙሉ ጉዳይ ነይሩ። እዚ ኣብዚ ግዜ እዚ ዘሕፍር ዘስደምም ትራጂክ ዝኾነ ነቲ ህዝቢ ትግራይ ነቲ ብጥሜት ዝሳቐ ዝነበረት ግዜ ማለት እዩ። እዚ ከዓ ስኑድ ምስኩር ነገር እዩ ማለት ሕቡእ ነገር ኣይኮነን። ብኸምኡ እያ ከዓ እታ ወያነ ብሓፂር ግዜ ብናይ ረድኤትን ብገለን መዓት ገንዘብ ኣኪባ ነብሳ ከተደልድል ክኢላ፣ ግን ብትርጉም ዘለዎ ወታደራዊ ስርሒታት ወይ ገለ ኣየካየደትን ኣብቲ ግዜ እዚ ዝብለኪ። ዝምድና ከምዚ ከምዚ ኢሉ ከይዱ ክሳብ 88 ዝመፅእ እቲ ናይ ናዶ ምፍራስ ዝመፅእ ማለት እዩ። እሺ ኣቶ ኤልያስ፣ እዚኣ ቀዳመይቲ ክፋል ናይዛ ሎማዓንቲ እያ ክትከውን። ብጣዕሚ እየ ዘመስግነካ ነዚ ግዜ ዝደሃብካኒ ማለት እዩ። ጸግም የለን ሮዳስ፣ ዕላልና ቅጽሎ ተስፋ ገብር፣ ተስፋ ገብር ከዓ ብዙሕ ዘየንዋሕኩልኪ ክኸውን። ስንታይ እቲ ታሪክ ኣዝዩ ዝተሓላለኸ ነዊሕ ስለ ዝኾነ ንሓፂርካ ክትገልፆ ቀሊል ኣይኮነን። ግን ኣነ እውን ኣመስግነኪ ስለ ተገዲስኪ፣ ንመንእሰያት ከምዚ ከማኺ የገድስ እዩ ዝበልኪ ሕቶታት ዘምፃእኪ ናይ ብሓቂ ፅቡቅ ሕቶታት ኢኺ ኣቕሪብኪ። የቐንየለይ፣ ብጣዕሚ እየ ዘመስግን። እሞ ክቡራት ተኸታተልቲ ሆርን ኦፍ ኣፍሪካ TV፣ እዚኣ ቀዳመይቲ ክፋል ናይዛ ሎማዓንቲ ደምፃኽዋ ኣርእስቲ እያ ነይራ። ካልኣይቲ ክፋል ድማ ስዒባ ክትመፅእ እያ። ዝኾነ ሕቶ ብዛዕባ እዚ ዝኾነ ወይ ብዛዕባ ሕጂ ዝመፅእ ደይሓተትኳ እንድሕር ተሎ ፊል ፍሪ ኣብ ታሕቲ ኣብ ኮመንት ክትፅሕፉ፣ and ኣብ ዘሎ ግዜ ድማ ከቕርብ እየ። ካብታ ናይ ቀዳመይቲ ኢንተርቪው ዝነበረት ሓደ ሰብ ድሓተት ኣሎ፣ ከምፀ፣ ካብዚ ንደሓር ግን ብሰላም ኣራኽበና። ብጣዕሚ እየ ዘመስግን። Thank you.